زي تقرأ سري ميديا يو زيناتات ساعات انهو بفلما ارأس تزينا أبا الزبا دوب تقرأ أبا استفالالي بوتاتات مجقويتي أقاتمو كتسمعوهم سمحال ملس زيناوي بجنرال صادقان ገብረትንሳኤ كم زحازنة تقليتا مخنياتا كنغركم إنام أبا كل دوب إثيوبيا كتما جنكا انتاينتون مفلات صعر زقبور لزل حمام كم استخصتن حمومات نحاكايمن جنزتي عسكارين نكاتل لهم كنا أربالكم إنام أبي زلعخو شماغل إرتراعاتيو مس إيساياس تزراري بلوم زتوهابو ملسلو حزنا يولنا هذا بعتب زد اللزنبرة مراح سراوي تقاتل له نايزي زرزر حبريتاون لنا كقربيو نلومي نايزو من كالوتنا زيناتات حزنا غريبنا لنا لايك بمقار كجمرو بخبرون تحتنا نحاتيسنا نبتي فلا ما يزينانا كنسقر أبا زبا دبوب تقرأي أبا استفلالي بوتاتات مجوي تقاتيموم أبا رادستا حشز تفعل من أسي مغنياتو بزي تفلت تعفين اللهم بزي تفلت تعفينهم زي أبا وردا حنتالو زقات أبو غينو زي أبا الرأز تفعل بعلمويا حالوا خبابي قدم كبلون مفرحاتي وصحكم زنبرا قاليس إنيري بالفلفلنا زعفنا كابت إزاد بيت فردو طيب ببيت صحفت سطات وردا كم زيت خايدة وانت رقاقيت اللهم تخالاي مجوي تدمام أبا وردا رايا چرچر زقات بخوينوم أبا چرچر ناي ودابا كوم عيس أدهانا صحاف زغونا من أسي ملورهان شفرا أبسرح بوتون هالو عطوات عافينم وسيدم أبا چرچر بريباراتوري تمرتبيت وشتي تيوم آسيرو موكم زلو أرقاقسنا لنا جنوسايد ووتش زتبهال عالم لغاو تكال إثيوبيان إرتران أبا تكراي جنوسايد كم زفتسما أبا ناي إسرائيل حموشان عامتاو ريبورتو علاو غيروم زي جنوسايد ووتش زتبهال تكال أبا كوينات تكراي لعلي شدشنا ميشح سوات موت كم زقاتمن لعلي ميشح عمص كم زقاتمن حزبون انتغونا منغس إرترا أبا استفلالي وسنات كبابتات تكراي كم زلون سراويتو كابز تكبار كم زي تقوطبون يغلص صادقانا بتقراينا هالو بزل على سمعتنا ديموكراتايزيشن نطا تكالات متياش يسبغ نيرو حزينا فيدرال منغستي مستصقع كعاكاو تصبيت زغبر اتيا بتقراي صعرو زنبرم بهاجر درجه كقصلو لمو اب اثيوبيا نطا تكالات كطاش كصعريوم بورد مورص اثيوبيا كبوليتيكاو صعنتو نطا كون مسارح كوينات كيخون كسرح نيرو تصبيتنا يخونبر جنرال صادقان ገብረትንሳኤ بزحزن درجه بعفار كوينم تقراي نزو عطقات نايطور أبغاز كوينيو ترخيبو كتبل وقيسالا سمال ملس زيناوي مس صدال لما أبز قبرتو قال معتتم أيتا جيتاتشو ردا كويناتا يهلون إلوم جيتاتشو نزيز بلا أب عد إنجليز كتما لندن زين برزتم هيد زدبالا بمهدي حسن زمرح ناي الجزيرة توك شو قريبيوم كويناتا يهلون يو مخنياتو كل تيوم أكلات كويناتاي مغانو يفلت يوم كبل أيتا جيتاتشو ردا بلندن أبز قبرك آل محتت قليسوم أيتا جيتاتشو ردا حوحات مليسام كم بارتي هيو تكسر رعيل تسفاز قبر سب تهاليو عشايون إلوم يخوننبر وقنت تجميرون أمونغو إثيوبيان إرتران زيكونس بدبوب تقراين بسمين ولو نيوز جمر كبل تسابيعهم أبي إثيوبيا منغست يلن تباهيلو أبي إثيوبيا طعي فيدرال منغست يلن زبل آلولا سلمون حادة نزاعاتو وعل زغبر أيكونن كبل تزاريبهم أبي إثيوبيا طعي فيدرال منغست يلن حادة نزاعاتو وعل زغبر أيكونن أقرو ناقوتتا أتسمن كالاي ناي تقراي مدخام بغض على النت زدلي and نت مدخام كاب بأقوابو زمزمز فيدرال منغستي سالساي እዚ ፌደራል መንግስቲ እዚ ኣብ ኢትዮጵያ ዘሎ ጎንፅታት ዘመሓድረሉ መንገዲ ይፍለጥ እዩ ናይ ትግራይ ጥራሕ ኣይኮነን ኣብ ክልል ኣምሓራ እኮ ናይ ባዕሉ ብልፅግና ዝበሃል ሓይሊ ህዝቢ ሙሉ ብሙሉ ቢልዎ ተነፂሉ እዩ በቃ ኣብ ልቢ ህዝቢ የለን ኣምሓራ ብልፅግና ዝበሃል ወይ ብልፅግና ዝበሃል ፓርቲ ሶ ነዚ ናይ ባዕሉ ሓይሊ ክተክል ሰራዊት ናይ ፌደራል ኣኽቲቱ ክዋጋእ ፀኒሑ ካብኡ ሓሊፉ ሕዚ ናይ ትክልል ድማ በተናን ብልሻን ግዛዕ ዝበሃል ዕጡቕ ፈጢሩ እዩ بعلم توقع خكايدو ننرأسهم
ዝገብር ዘሎ ኣብ ካልኦት ከባቢታቱን ብተመሳሳሊ ኣብ ኦሮሚያ እውን ከምኡ ምልሻ ናይ ኦሮሚያ ፈጢሩ ብጣዕሚ ጨካን ብዝኾነ መንገዲ ስጉምትታት እንዳወሰደ ናይ ሰራዊት ነፃነት ኦሮሞ ምንቅስቃስ ንክዓግት ማለት እዩ ካልእ ተሪፉስ ንዖም ዝመስሉ እውን ፈጢሩ እዩ ዝኾነ ጨጉሮም ከምኦም ዝቁነኑ ኣከዳድንኦም ከምኦም ዝኾነ ገለገለ ማለት እዩ ሶ ኮንፍሊክት ዲሰንትራላይዝ ዝገብር መንግስቲ ኣብ ክልል ደቡብ ኢትዮጵያ ከተማ ጂንካ እንታይነቱን ምፍላጥ ጻዕሪ ዝግበረሉ ዘሎ ሕማም ከም ዝተኸሰተ ሚኒስትር ጥዕና ኢትዮጵያ ኣፍሊጡ እቲ ሚኒስትር ኣብ ዝለኣኹ ህፁፅ ሓበሬታ ብዘካየዱ ዳህሳስ ክሳብ ሕዚ 8 ሰባት በቲ ሕማም ተጠርጢሮም ተነፂሮም ኣሎም ስለዝኾነ እውን ሚኒስትር ጥዕና ምስ ኢንስቲትዩት ጥዕና ሕብረተሰብ ኢትዮጵያን ቢሮ ጥዕና ክልል ደቡብን ብሓባር መንቀል እቲ ሕማም ንምፍላጥ ተወሳኺ ምልባዕ ንምዕጋትን ንምቁፃርን ዝኽእል ህፁፅ መልሲ ወሃቢ ግብረ ሓይሊ ናብቲ ቦታ ልኢኹም ኣብ ባይታ ዘሎ ጭቡጥ ገምጋምን ምርመራ ላቦራቶሪ እናገበረ ይርከብ ፍሉይ ተርእዮ ዝሕማም ነቲ ሕሙም ክሕክሙ ዝፈተኑ ሓኪምን ነርስን በቲ ሕማም ተለኺፎም እንትሞቱ ነቶም ዝሞቱ ኣስካሬን ዝገነዙ መራሕቲ ሃይማኖት እውን በቲ ሕማም ሞይቶም ኣለው አብይ አህመድ ንዋና ጸሐፊ ሕብራተ መንግስታት ዓለም አንቶኒዮ ጉተሬስ ምስ ኤርትራ አዘራርቡና ምባሉ ስዒቦም ሓዱሽ ፍሉይ ልኡኽ ውድብ ሕብራት ሃገራት ኣብ ቀርና አፍሪካ ሚኒስትር ጉዋንግ ኮንግ ናብ ኤርትራ ኸይዱ ምስ ኢሳያስ አፈወርቂ ተዘራሪቦም ፕሬዝዳንት ኢሳያስ ፍሉይ ልኡኽ ሕብራት ሃገራት ኣብ ሓፈሻዊ ምዕባለታት ዞባ ቀርና አፍሪካ ኣገባብ ምትእትታው ዓቃብ ሰላም ኣብ ሶማልያ ፍትሕ ቅልውላው ሱዳን ኩነታት ኢትዮጵያን ኣትኩሮም ዘትዮም ተባሂሉሎም ፍሉይ አንቶኒዮ ጉተሬስ ምትግባር ውዕል ፕሪቶሪያ ዝምልከቱን ምስ ፕሬዝዳንት ኢሳያስ ከም ዝተዘራረበ ተፈሊጡሎም ኤርትራውን ምስ መንግስቲ ኢትዮጵያ መደራደር ዝኸውን ነጥብታት ከም ዝገለጸ ተፈሊጡሎም ካብ ኤርትራ ከይወጣና መራሒ ሰራዊት ኦነግ ጃልማሮ ምስ ኤርትራ ምሕዝነት ከም ዝደሊ በኦሮምኛ ዝሃቦ ቃለ መሕተት ገሊጾም ኣብ ቀርና አፍሪካ ዘሎ ፖለቲካዊ ኩነታት ብምትንታን ዝፍለጥ አሌክስ ዶዋል ኣብ ጽምዶ ዘሎ መርገጺ በአሉታ ገሊጾም ጽምዶ ምስ ኢሳያስ ንረብሓ ይልካ ምሕሳብ ቀንጠብጠብዩ እኳ ዳስ ክትውሓጥ እንተዘይ ኮይኑ ይብል ተጋሩ ንሕውሓት ከድሕኑ ኣይተኣለሱን ዝብል አሌክስ ዶዋል መራሕቲ ሕውሓት ይተኣለዩ ይብሎም ጽምዶ ምስ ኢሳያስ ማለት ማንቲለ ምስ ዓብይ ገበል ድራር ክትበልዕ ምውፃእ ማለት እዩ ክብል ድማ ተዛሪቦም It's those who go to try and make a pact with Isaias Afwerki. It's like rabbits going to have dinner with a cobra. We know what will be the outcome of this. We know who is going to swallow who. ኤርትራው ድምጻዊ በረከት መንግስት ኣብ መበለ 89 ዓመቱ አሪፉም ስነ ጥበበኛ በረከት ከም ዕምበባ መስከረም መለይ በረኻታት ዓደይ ብትሕቲ ገዛና ሓዳስ ኤርትራ ዝብሉን ካልኦት ብዙሓት ሃገራውያንን ማሕበራውያንን ፍቕራውን ትሕዝቶታት ዘለዎም ደርፍታት ዘፍረ ገጣሚ ዘያምን ስነ ጥበበኛን ነይሮም ድምጻዊ በረከት መንግስት ከም ወዲ ትኹልን ፍሕራን ንትግራይ ምድራፉ ዝፍለጥ ኮይኑ ብፍላይ ድማ ኣብ ፋሲካ 1987 ዓመተ ምህረት ኣብ ዓዲግራት ሰውሕ ወልዋሎ ኣብ ሓንቲ መድረኽ ተመንየያ ነይረ ተመንየያ ዓባይ ትግራይ ብዓይኒ ርእያ ኢሉ ንትግራይ ዝደረፈ ኮይኑ ጉንበት 1990 ዓመተ ምህረት ኮይኑ ኩናት ኤርትራ ተወሊዑ ድምጻዊ በረከት መንግስት ኣብ ነታ ዓባይ ዝበላ ትግራይ ብዜሞን ቃለ መጠይቁን ከናሸዋ ተሰሚዑ በረከት ነቶም ንነጻነት ሃገሩ ከቢድ ዋጋ ዝኸፈሉ ደቂ ትግራይ ንፈልጦም እንዲና ክብል ንትግራይን ገድላን ኣናሽዩ ዋህዮ ኣብ ዝብል ደርፉ ንሕውሓት ኣናኣይሱ ድሕረ ደብዳብ ዓይደር እውን እንተኾነ ኣይወልና እንዶ ግደፉ እናራእኹም ገደለይ ትጽደፉ ክብል ደሪፍዩ ሽዑ ድማዩ ደቂ ትግራይ በረከተ መንግስታው አንጫዋ ክልተ ዓንዴል ክብሉ ዝጸውዕዎም በረከተ መንግስታ ኣብ ቋንቋ ትግርኛ ትርር ዝበለ መርገጺ ዝነበሮ ደራፊውን ተባሂሉሎም ጀጋይ ትግርኛ ኣነ ከምቲ ዝርዳእኒ ዘሎስ በፍጹም ጉድለት ዘይብሉ እንተፈሊጥካዮ
ሓደ ቋንቋ እዩ እንተ ዘይፈለጥካ ግን ፀቢብ እዩ ስለዚህ እሶም ዘይፈለጥዎ ዘለው ኩሉ ቋንቋታትና ክርገፅን ክድሃኽን ክጭፍለጥን ስለዝፀንሐ ነቲ ቋንቋ ኣስፊዕካ ናይ ምፍላጥ ዕድላት ውሁድ እዩ ነይሩ እንተኾነ እቲ ቋንቋ እንድሕር ኣቲኻ ኣብ ውሽጡ ግን ካብ ኣምሓርኛ ኣዝዩ ተዓፃፀፈ ሰፊሕ ቋንቋ እዩ ምስ በዓል ሓደ ካብ ኣዘዚ ዳዕመል ሰሪዕ ዝኾነ ጀነራል ካላህ ብፍሉይ ስርሕ ደብዳብ ነፋሪት ሱዳን ከም ዝተቐተለ ተገሊጹ ጀነራል ካላህ ሚሊሽ ዝተባሃለ ሓደ ካብ ላዕለዎት ኣዘዚ ሰራዊት ዳዕመል ሰሪዕ ሓይሊ ኣየር ሱዳን ብዘካየደ ፍሉይ ናይ ኣየር መጥቃዕቲ ትማሊ ከም ዝተቐተለ ምንጭታት ሰራዊት ሱዳን ኣፍሊጦም እቲ ሳልሕ አልዙባይዲ ብዝብል ጉልባብ ስም ዝፍለጥ ጀነራል ኣብ ዳርፉር አንጻር መንግስቲ ሱዳን ዘቕንዕ ዕጥቃዊ ቃልሲ ናይ ዘካይዱ ውድብ መራሒ ኮይኑ ድሕሪ ውግእ ሕድሕድ ሱዳን ምስ ጀነራል ሓሙቲ ከም ዝተሓወሰን ኣብዚ ዝካየድ ዘሎ ውግእ ዓብዪ ጽልዋ ከም ዘለዎን ተፈሊጦም ሞት ናይዚ ፍሉይ ስርሒ ደብዳብ ነፋሪት ከም ዝተቐተለ ዝንገረሉ ጀነራል አልዙባይዲ ሓይሊ ኣየር መንግስቲ ሱዳን መራሕቲ ፈሊኻ ናይ ምውቃዕ ክእለት ኣማዕቢሉ ከም ዘሎ ከም ዘርእን ኣብ ላዕለዎት ኣዘዝቲ ዳዕመል ሰሪዕ ከዓ ብኡ መጠን ፍርሒ ክፈጥር ከም ዝኽእልን ወታደራዊ ተንተንቲ ሱዳን ይሕብሩ ኣብ ሞዳታ ብማእኸላይ ባሕሪ ብዘጋጠመ ሓደጋ ጀልባ 42 ስደተኛታት ሞይቶም ክኾኑ ከም ዝኽእሉ ተገሊጾም ኣብታ ጀልባ ተጻዒኖም ካብ ዝነበሩ 47 ደቂ ተባዕትዮ 2 ደቂ ኣንስትዮን እቶም 7 ስደተኛታት ከም ዝደሓኑ ዓለም ለኻዊ ውድብ ስደተኛታት ኣፍሊጦም እታ ጀልባ ካብ ኣብ ገምገም ባሕሪ ትርከብ ዝዋራ ዝተባሃለት ከተማ ሊብያ ምስ ተበገሰት ድሕሪ 6 ሰዓታት ብ3 ሕዳር ከም ዝተገልበጠትን እቶም ብህይወት ዝተረፉ 7 ካብ ሱዳን ናይጄሪያ ካሜሩንን ሶማሊያን ከም ዝኾኑ ተፈሊጥ ዘሎም ፍትዋትን ክብራትን ተኸታተልትና ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ንምክትታልኩም ኣመስጊና በቀራረባና እንትሕዝቱና ተፈትይኹምዎ ሳብስክራይብ ብምግባር ሕለፉ ሰላም ንህዝቢ ትግራይ ሰላም ንኹሉ ወዲ ሰብ